ግብረ ሐዋርያት ምዕራፍ 11 ጴጥሮስ ስለምንታይ ናብ እንዳ ቀርሜሎስ ከም ዝኣተወ ገለጸ። ቁጽሪ 1 ሐዋርያትን እቶም ኣብ ይሁዳ ዘለዉ ኣሕዋትን ኣሕዛብ ድማ ቃል ኣምላኽ ከም እተቐበሉ ሰምዑ። ጴጥሮስ ናብ ኢየሩሳሌም ምስ ደየበ ግና እቶም ካብ ግዝረ ዝኾኑ ናብ ዘይተገዝሩ ሰባት ኣቲኻ ምሳታቶም ከኣ በሊዕኻ ኢሎም ተባእስዎ። ጴጥሮስ ድማ ተር ኣቢሉ ክነግሮም ጀመረ ከምዚ ኢሉ፣ ኣነ ኣብ ከተማ ዮጴ ክጽሊ ከለኹ ተመሰጥኩም እሞ ብርባዕቲ መኣዝኑ እተታሕዘ ዓብዪ ክዳን ዝመስል ኣቕሓ ካብ ሰማይ ክወርድ ከሎ ብርኣይ ርኢኹ። ናባይውን መጸእ ናብኡ እናጠመጥኩ እንተ ኣስተብሃልኩ ኸዓ 4 መሓውር ዘለዎም እንስሳ ምድርን ኣራዊትን ለመም ዝብልን ኣዕዋፍ ሰማይን ርኢኹ። ሾኻ ጴጥሮስ ተንስእ ሓሪድካ ብላዕ ዝብለኒ ድምፂ ሰማዕኹ። ኣነ ግና ጐይታይ ርኹስ ወይስ ዘፈልፍን ከቶ ኣብ ኣፈይ ኣትዩ ኣይፈልጥን እዩ እሞ ኣይከውንን እዩ በልኩም። ካልኣይ ጊዜ ከኣ ነቲ ኣምላኽ ዘንጽሖ ንስኻ ይትርኩሶ ዝብል ድምፂ ካብ ሰማይ መለሰለይ። እዚ 3 ጊዜ ኮነ፣ ከም ብሓድሽ ድማ ኩሉ ናብ ሰማይ ተሳሕበ። እንሆ ኸዓ ብኡ 3 ሰባት ካብ ቄሳርያ ናባይ ተላኢኾም ኣብ ጥቓታ ኣነ ዘለኹ ቤት ደው ኢሎም ነበሩ። መንፈስ ከኣ ከይተወላወልኩ ምሳታቶም ክኸይድ ነገረኒ። እዞም 6 ኣሕዋት ድማ ምሳይ ከዱ። ኣብ ቤት እቲ ሰብኣይ እውን ኣቶና። ንሱ ኸዓ መልኣኽ ኣብ ቤቱ ደው ኢሉ ንዮጴ ለኣኽ እሞ ነቲ ጴጥሮስ ዝበሃል ስምዖን ጸዊዕኻ ኣምጻዮ ንስኻን ኩሉ ቤትካን እትድሕነሉ ቃል ንሱ ክነግረካ እዩ ክብሎ ከሎ ከም ዝረአየ ነገረና። ክዛረብ ምስ ጀመርኩ ከኣ መንፈስ ቅዱስ ከምቲ ቅድም ኣባና ዝወረደ ኣባታቶም እውን ወረደ። ሽዑ ነቲ ዮሐንስ ብማይ ኣጠመቐ፣ ንስኻትኩም ግና ብመንፈስ ቅዱስ ክትጥመቑ ኢኹም ዝበሎ ቃል ጐይታ ዘከርኩ። እምበኣርሲ ኣምላኽ ከምቲ ንኣና ብጐይታ ኢየሱስ ክርስቶስ ንዝኣመንና ዝሃበና ማዕሬና ገይሩ ህያብ ካብ ዝህቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ እየ። እዚ ምስ ሰምዑ ሃድኡ እሞ እምበኣርሲ ኣምላኽ ንህዛብ ድማ ንህይወት ዝኸውን ንስሓ ሂብዎም እናበሉ ንኣምላኽ ኣመስገኑ። እቶም ኣመንቲ ኣብ አንጾኪያ ክርስቲያን ከም ዝተሰመዩ። ቁጽሪ 19 እቶም ብሰሪ እቲ ኣብ እስጢፋኖስ ዝበጽሐ መከራ እተበተኑ ግና ክሳዕ ፊንቄስን ቆጲሮስን አንጾኪያን ዘሩ። እቲ ቃል ከኣ ብዘይ ንኣይሁድ ንሓደ እኳ ኣይነግሩን ነበሩ። ሓያሎ ካባታቶም ግና ሰብ ቄጵሮስን ሰብ ቄርኔንን ነበሩ። እዚኣቶም ናብ አንጾኪያ ምስ መጹ ወንጌል ጐይታና ኢየሱስ እናሰበኹ ነቶም ጽርዓውያን እውን ነገርዎም። ኢድ እግዚኣብሔር ምሳታቶም ነበረት። ብዙሕ ዝቝጽሮም ሰብ ድማ ኣሚኖም ናብ ጐይታ ተመልሱ። እዚ ወረዚ ከኣ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ። ንባርናባስ ድማ ናብ አንጾኪያ ለኣኽዎ። ንሱ ምስ መጸ ጸጋ ኣምላኽ ርኢዩ ተሓጐሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብምሉእ ልቦም ብጐይታ ጸኒዖም ክነብሩ ምኻሮም። ብዙሕ ሕዝቢ ከኣ ንጐይታ ተወሰኸ። በርናባስ ካብኡ ወፂኡ ንሳውል ክደልዮ ናብ ጠርሴስ ከደ እሞ ምስ ረኸቦ ናብ አንጾኪያ ኣምጽኦ። ኮነ ኸዓ እታ ማሕበር ዓመት ምሉእ ብሕብረት ነበሩ፣ ንብዙሕ ሕዝቢ እውን መሃሩ። እቶም ደቂ መዛሙርቲ ኸዓ ቅድም ኣብ አንጾኪያ ክርስቲያን ተሰሚዩ። ቁጽሪ 27 በታ ቅነ እቲኣ ነቢያት ካብ ኢየሩሳሌም ናብ አንጾኪያ ወረዱ። ሓደ ካባታቶም ከኣ ኣጋበዝ ስሙ ተንሲኡ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ። እዚ ብዘመን ቄሳር ቀላውዲዮስ ኮነ። እቶም ደቂ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ። ከምኡ ገይሮም ከኣ ብኢድ ባርናባስን ሳውልን ናብቶም ሽማግለታት ሰደድዎም።